ውልድም ቆሻሻቲ ካብ ደንቢያ ይውለድ እቲ ሓደ ካብ ዓጋመ ይውለድ እዚያ ታሪኩ ካሊ ታሪክ ይብልኩም ሕጂ ኣናሳ ይኹም ድማ ውሕዳት ህዝቢ ይኹም ክልቲኹም ነቲ ሰፊሕ ዝኾነ ሕብረተሰብ ስራዬ ከምውን ድማ ሙስሊም ሕብረተሰብ ትርብሽ ወዱ ትውዕሉ ለኹም ንስኹም ኢኹም ማዓንጣ ዜሮ ክትቃለሱ ይትኽእሉ እቲ ሓደ ንኢሳያስ ታሪክ አልቦታት ቆሻሻታት زيو تاديها تمتص حجي الجيبه نفحكات ندفحت بوخا ود بصبص حسمان هبينسي قعقعت مراتات توشكم زچنوناتكم جنب زچنو زيت فلطو مغب እንዳበላኹም ህዝብ ሰራይ ቀድም ምብልዑ طعنا لودي طعنا يبلون ممي زبلع እንዳ አትወበሉ ተባሃሉ ስኹም ይኹም እንዳ አትወሉ ጥዕሎ ትሪ ከለኻ حمم ትብል ቀይሕ ጸብሐ ትሪ ከለኻ حمم ትብል ጉሓፋት ስለዚህ አገባብ ግበሩ ክላጽይኩሚና አነ ሚኪ ብላ ማይላጽይካ በጠርሙስ ክላጽይካ ትላጽሐፍ ተበኻ ወዲ ቆብላሊት ወድ ለንቃጢት የወንድ ለንቃጢት ህጂ ቆሻሻ ታሪክ ደለኩም እስኹም ይኹም ሸሞን ተበህራት ክነግረኩም ጸላይኹም ፍሉጢ ክነግረኩም አለ ግልጽ ጌራ ክነግረካ ጸላይ ፍሉጢ እዚ ጨዋ ሕብረተሰቡ ሰራይ ኣብ ጭካኔ ነትዮም ጹሪያ ደቅ ሰራይ ድዛረብ ደለው ኪድራዮም ናይዞም ቆሻሻ ሐሰማ ታሪክ ኪድራዮም ናይዞም ሕባይ ታሪክ زيمم ننحدهم كم أسد بلالو نكال حبرت تود سرايد ما مسود عدوين مسود حجرو كباس بطعمي بقى زحلي خجرمك بطعمي زحلي مسكالة جند رايو ود سراي مسكالة تبع يسوس تأثيره متصلم دو مس عرب تبع يسوس تأثيره يحد سمع زيوم دربات جن زيوم بتر حزم أي كلو كال نجر حزم أي كلو أمها تردي كالو نهاد سم نمهرام سي شو عاد تسبات دبجسو شمون تسبات عصر تسبات دخلو زيومين كلمة من اللوم دي سبدو مشانيت كات قرارة سيها تراي في اللتر عبدم كتاتووني دك سراي تصرعوا لهم جن أي تخونيا سراي لبام حزبي سراي ترديكم حق دعم من سبي سراي تأويلو دشيني دم إسراسم مسايو سلاسة مسايو هيوتو يهبك كامبر يحدمني كابرجين حمدو تماهير كاها تماهير كاها هبيد هاريد كتسرع خلا بقى الود الفو زبهالو مسقوال دك إسوم كلو تيوم دك سراي كتعفو خلو انتايلون جون بلاك علنا جون بلاك كسن أو كوين أحلنا وين ابتداسين علنا هبيك تقاللو مات ابتداسين علنا تايدا دمصخا تحتيلو قاله تبالوسي علخو بفنسترا وتشس علخو جون حاوي يبحث كساب كمزكوي وردتكم انا كو فلطكم دي ومسكوال دك اسكا خلقاس كم تقالاساي كوين كا بفنسترا وتشي خاص قالس علخو تبل دي هجي نزي دراما زي كلنا هنا نفلطو حسما دما قيح صبحه تبلع داس تقوي دلا قال انت ያለው ዋዲ قيح صبحه كتبلع داس تقوي ابداس دما ማዕቆራክ ሳብትረህ حسما دما تسعسع ታሪክ አለው ዋዲ ካል የብላ አቦታታ በዝምም ጸመሞኝ በአል ፊሊጶስ በአል ስብሃት ኢዶ ማቆሬም ኮፍ ደበሎም ኢሳያሲ ያፌዝ ዝባሃል አብ ውሽጢ አብ ኤርትራ በሐማዜን رديكم على دم كلب غيرو دربيو سكلت معلت ملو كيتقبرو زي صناح يلو ود اسوردي ود رشوندي ود منتايدو عين فلطوني اتقولات كساب كمزد غبريو سلازي بيني ملكيهم نحنا هاجر اللاتنا انجل كبتي تاريخ البو بدون قرنا زخدكم بدون قرنا زتمهاركم بدون قرنا دما مفرام جمركم
ካልን ታዴኻ ለካዲ በስባሳ ልጅ سيميم سلازي دحر حجي ود سراي صلات خفلت توديا كلت يوم زيوم انا صاد هونو اب حزب ኤርትራ ክልተሚ ትሽሕደ ይኮኑ የህባይን ሐሰማን ተረዲኩም አሎ ናአና ድውኩል ላይ ኮኑ ከም ዜጋታትና ሀማን ክሪዮም ይብላል ቲም ሸሞን ተብሄራት ዋለ እዚዮም ክልተ ፎበልዎ ትማሊ አበሰመራ አብ ካብዝላ አሊ ቆሻሻ ታሪክ የለ ካብዝላ አሊ ደምዝ ባይዘው ግልጽ ገሬ ይዛር ሐሰማ ሰቦት ይብልኩምና ቦታትኩም አነ ግልጽ ገሬ ከነግረካ ሰባት ኤፍሬም አብ ቅድሚ ጀረናል እዚናይ ጻድቃን ድባል ቢዱ ጸፊው ኢሳያስ ዛባ አሉላን ታዲኻውን ካትዛረብ ይለው ዛባ አሉላሲ እንታዲኻት ፈልጦ ነገር አለካ ታይልካ ካትዛረብ ይሉ አብታ ኒያላ ሆቴል በዝም ተሳሂሉ بصفيت اذن دا توارد زخيد ابوታት ካስ ነዚዮም ክትመካለው ቢኢሳያስ ጽፋ በስባሳዎች ሃደ ወድ ሰራይ ተጽፊ ይፈልጥ ኢሳያስ ካብ ኩሉ ከባቢ ንደቅ ሰራይ ይፈርሕ ግልጽ ገይራ ነግረኩም በሉ አብርሃም ለክፍለለው ምሱ ወድ ልብሱለው ምሱ ቻይና ነሩ ምሱ ተንኪፎ ማይፈልጥ ቁሊ ሒልዎ ማይፈልጥ ወሰንት መሆኑ ይፈልጡ ነዚዮም ሮግራጋት ግን ሐላፍነት ይህቦምሞ ሐላፍነት ይበካ እንዴታ ሱቅበል እንደይሉስ ባ ኤብሎም ብለካ ህጂ እቲ ፊሊጶስ ድባል እዙን ሂዙ ይደኸይድ መስኪና በጣም ይደሕዝነካ ከምሰብ ጎፈንደም ክንከፍተሉለን ነቲ ፊሊጶስ ድባል ጎፈንደም ይበቃ ክንከፍተሉለን እዙኑ ከሐከም አለው ምናልባት ተሰራሐቱሉሲ እዙኑስ ከነሐከሙለን እዛ አብራህ ካሳትሪ ወደለሁም ክልተ እግሩ ከምዝ እንዳተጋጮ ይድኸይ እተም ኢትዮጵያን ስንት አይነት አስከሬን አምጪው እንዳዚዮም ሻዕቢያ ይለው አስከሬን ይለው ሞነቲ መንሽም ወዚ ወአብራህ ካሳዲ ገለድባል እግሩስ ከምዝ እንዳበለ ይድኸይ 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 ህጅ ክልትዮም እንታየው እትመይቱ እዚ ድማ አሞት አፋፍ ኮፊዱ ድጽበደለ እዚያም ሀገር ከመርሑ ኢልካ ተሐስብ ሃንት ዝገበራ ካለይት ድማ ሳልሳይ ድማ ክድገም ይሾ ሳልሳይ ድማ ሃአትዋይ እዚያም ታሪኮም ዚ ቆሳል ደሆነ ታሪክ ይደለዎ ታዲዮም ከምጾ ይኸል እዚያም ድርባያት እዚያም ጻሕቲ በጃር ርእሶ በጃል ማዕኮረም እዚያም እኮ ከነገረከ ዲፕሎማሲ ድባል እኮ ይብሎም ትምርት እኮ ይብሎም ካብ ሳልሳይ ካብ ራባይ ዘሐለፈ እኮ ሐሰማን ህበይን እኮ የለን በጣም እኮ ነው የሚገርም እቲዮም ደቅ ሰራይን እሶም ደበላሽዎ ነገር ከዕሪዩ ልቦም ጠፊዎ ባ ስለዚህ አገባብ ግበሩ ተማሃሩ بفرحي عندك أزنك عندك أردك تحضر دلها صحيحة مجلاقات كوفو فترة قصكم كمان نا إيرترا وديبلكم كدتيهم حسمان هبين نا إيرترا قص إيبلكم أنا قلت صغيرة خنقرب انت تشيز بهال بوتا تاتالو بود مزاهم يوم كلتيهم مقابركم كفو تريدكم كفو اتحادة بمقبز تعسلة اتحادة بتنقل تعسلة كمو يهم كلتيهم أنا سافترت تي كبجلك كاتبجل حفت بوها موركا ازسي از موركنيا زنا ياكلوك زايسي ريغ مودا موركنيا ناي هبي ترديكم مالو موركنيا ناي هبي سريغ مالو كميلا موركنيا ناي هبي تايلا بقى إيدا هيبا حافا بيلا فريح لذي ቆሻሻዎች እዚየም ካለ ብሎም ላያቸው ክትረኽቦም ከለኻ ከምዚያም ድብሉኻ እዚየም ታሪኮ ስለዚህ ሐሰማ ህበይ አገባብ ግበሩ
أجباب جبر بمن سرت وطيتكم أبتا إرتراعاتهم نفلتينا أصبغنا السخا دنبيخات كيديخا قلت غيري نقدرك دنبيخات كيديخا علك بمحارنيا غيرك نغرومي يحواتكم ابي إرترا لو وسدوهم كبلومي كلتا مكينا يحم تهونكم لما كابكا لا يتحالفون كلتا زين شعبيا زمصن مارشيديس باصعينا هنملسكم هنا توديا تاديكم تاريخ لكم غحفات انترفوك ندغل حرقت حرق ولا نتا إرترانبر حانت تزتقمكم ما نغير لكم حسما كندغل دخون غوبو دخون أبوتاتكم كندغل دخون حرق عريم كويم دفاع تقموا نيرو وا بس ما الصوج أبزك تزارم مساي ها ترديكم الله صاغا ملنا تا لقوا كنغركا إيه سيدك أود ما توسدا تايقدشدا أو توسدا تزعرف تسراي تصريفا ምናምን ትላለህ ዋ ምን ከምታይ ዋ ጀነ ወራዳ ጥምብል ከስከስ ደሞ እዚህ ጋር መተጽፋለ እንዴ ዋ በጽባጻት እጅ ትዝገር መካ ናይዚዮም ድርባያት ግደፉ ተጠንቀቁኝናዩ እተ አይተቶብዝ ጉዳይ ዛይምል ከተካኒ ህበይ ተባሂልካ ለካ ባንዳ አቲው ታይተምጽ ህበይ ታይተምጽ አነ በስባ አሳዎች ቴ አጠንቅቅናኩም ግደፍ አብዴ ምልከተካ ስቅበል እዚያ ከተጻወሩ ዋይ ትخدو ነዚያ ሲ ሸተቲልኩም ኮቪድ ካሻይ ሰቲኻ ክንድት ሓልፎሲ እንታይ ምልከተካ አሞንጎ ሰራይን ሐማሴን እንታቱ እንታይ ምልከተካ ለተናግሮሳ ታ ለቋት ባል እሳ ጎራህ ስለዝኾንካ ስቂልካ እትግን እትከብትግን ምሶም ኮቪዱ ምስሞኒካ ከሐምኸሎ ግደፍ ክትብሎ ነርካ አርካ አደ ይኮን ደይዛረ ወዳ አይ ምልከተካ ዲጎጃ አርኬና ሸተት በል ክንድት ባህሉሲ እቲ ድንቁርና በጣም ይዝገርመካ እዚህ አይ ነበርኩን አይኮነን ተማሊ ከጽረፉ ኢሉ ሰራይ ሙሉ ምስሞኒካ ሆይኖም ከጽርፉ ዋው ኢሎ ጎጄ በሎ ባንዳ በሎ ተረዲኩም አለ ነዚሲ ክትጻወሩ ይትخل እቲዮም ደቃ ሐማሴን ደቃ ኮሎግዛይን ሰራይን ክባሱ ከሎ ከመይስቅ ይብሉ በጣም በቃ አሻሰብ ክጎርሕ ከሎ አብ ከምዝሲ በጣም ሐራይፍ እዚህም ደቃ ኮሎግዛይን ማሲ እዛ ጉዳይ እዚያሲ አይት ምልከተኩም ነው ያሸተት በሉ እንደው ምሶም አለና ጀሚርና ተበልናዮ ነት ባንዳን ነት ጎጄ ነው እቲዮም ፈሊጦ ምሶ ከምድ ጽረፍ ገይሮ ተማሊ ምስሊዮን ምስትያ ጓል ዘለቀች ኮይ ነው ክልቲዮም ዲ ምልከቱም አብዲ ምልከተካ ስታአቱ ያራዳልክ እዚህ ደጽላዓን እኮ አነ ቢህይወቴ ደጽላዓኒ በቃ ዝገጠመሰብ ስታይልካ ከምዚካ ተሰመን ተገድሽካ አነ ግደፉ ደቃ ኮሎግዛ አይተውብዝ ጉዳይ አይ ምልከተካኒ ተባሂሉ ሕጅም ተስቅበሉ አነ ጉዳይ ምዝዮም ሐሰማይ ጉዳይ ምስ ሐሰማይ ሕጅም ናይ መወዳታ መጠንቀቅታ ግደፍ በሎ ተረዲካሉራ ንገሮ ተወዲያ ንገሮ አይ ምልከተካኒ ንገሮ በሎ በቃ አነ ምዝዮም ሐሰማ ጀሚረለኹ ክሳብሲ ማይክን ማሰሊና ብለካለኹ አነ ግልጽ ገይራህ ነግረካ ያ በሎ ላቆ ወዲና ለና ሐጂ ተጸጊዕሃ ለኻ ሐጂ ያ በሎ ንገሮ አይ ምልከተካኒ ስቅበል በቃ በሎ እዚያ ጥራሕ በሎ ካለ ግዜ ሾው ተደሊኹም ከም ድሌትና ንሕና ዝተባኣስናዮ ውሕድ ግዜ ይኮነ ምስ ደቂ ሰራይ ዝተጸራረፍናዮ ምስ ደቂ ኮሎግዛ ዝተጸራረፍናዮ በቃ ብዙሕ ግዜ ሓሊፍ እዩ ሓደ ወዲ ሐማሴን ኣትዩ ይሕዋትይኹም ኣይበለናን ተወዲያ ሕጂ ድማ አይበለናን ተወዲያ ሕጂ ድማ ተባሰት ጠዋለ ምስትጎጄ ታሪኻ እቲ ዝገርመኩም ራይዋ ሕጂ እንታይ ክትገብር ያመሲልኩም ኖ ንሕና ዳሞ ከመጌራ ምስ ደቂ ሰራይ ከንባስ ደቂ ኮሎግዛይቲና ባ ከንባሶም ከምተ ቀደሞም ክቅጽሉ ባሶም ኢላ ኮ ሓሲባ ነዚ ክርዳ አይከን ከመጌርካ ስኻ ላቋን ንባዕልኻስ ዘይተረዳካ ዝ ጉዳይ ዚ كما قدم دادي تتعرقون تقولجو مستبعثتو
ديت تارو زي بعد جمالتي جن ندق سراين ندق أكلو زين كتبقى سياسة حسيبة بمن بجوجو بز بانداز بهالودي تمادد ما وكيتو منا تزقر مكا عند ليوناتيو سلازي نحنا دما تردي كالو قبل ما نسكنه مسلنا مخنياتو هذا سب دي حسب كايو امونغو خان دحر اتيو زراي ناي هذا سب دحر كوينو ناي هذا كباب دحر كوينو تايموت قبر تخيل سب كتبل ام نفس خامس لاغوا سق تبل اي بحال سلازي حجم نقرو نزدن قورو نقرو بجها نقرو نتباندام نقرو نكلتيو هجي حسما كنقركم تمالي سراي كتصرفوا وعيلكم مسمع على جوجو خوينكم مسمع على جن صقم لنا حجي نلاقوا خبل قدفومي مكنياتو مزكول عزي اركي بيس اركي ترديكم قالوا ما راينا دفاتو مزلاوا دبا كاب قدم يدبلكم دلو كاب قدم يفلط يسو صقم لنا ناخا كبل قديف يلهو لاوا يرادا لج قبتوشال بيس انا دخبرو سب دفتو سب اندحر ميكي لاش بلو اندحريلن لاش يدبل عارف نኛ በቃ አለቀ አየ እዚ ሕርፍና ካብ ኤርፖርት እንደሕር ተቀቢልካዮ ኩሉ ነገር በሳይድ ይርዳካይ እጂ ወዲናለና ያራዳ ልጆች ወዲናለና ደቃ ኮሉ ግዛይ በት ዝነበረ ወዲናለና እጂ ሐሰማ ክንቅጽና ሐሰማ ከነግረኩም ትማለት ክትጻረፉ ይልኩም ንሕና ስባል ታሪኪና ንሕና ስባል ርስቲና ንሕና ስባል ጎጆ ቤትና ንሕና ሲ ቃልሲና هبديها قال سخين كاتفلت حسما ابي لا عامه برتيكم قال سبا جميلكم سوري 80 حدق حساب 9 عامه دي 10 عامه يا حجسي 10 عامه تقاليس كاس كندز بتعطع تبل امخا بوتات كاسي اتغدفو باغدفو انت تاريكم سي كنغركا بصفيت ازنو صممه فيليبوس አሉ ኢዱ ዘቆሪዮ ድማን ለካ ክሳብ ህጅ ሐታት ዘይብዱ 7 ግራም አሉ ጴጥሮስ ሰለሞን ድባል ድማ በሰር ቤት ዳተወለኩ አትሊስት እቲዮም ደቃ ኮሉ ግዛይ ዝተአሰሩዎም ይሐቱሎም ከማል አምቆም ኮይኑ እቲዮም ደቀ ሰራይ ይሐቱሎም ከማል ነደቦታቶ እስኹም ደቦታትኩም ሐቲትኩም ትፈልጡ ከታ አነ ዘሐመኩም ከነግረኩም ግልጽ ጌራ ከነግረኩም ሐሰማይሁ ዘሐመኩም አብታ ኤርትራ ይድብል ደሎ ዘሐመኩም እስኹም ይሁ አነ በቀይሕ ጸብሒ ነቦታቴ አይሸይጥም ውራይ ወድ ውራይ ከገበር ይለ ነቦታቴ አይጠልምን ያራዳልጅ አይጠልምን ታሪኩም አተላ ደምቢያ ተባሂልኩም ተማሊ ከደምቢያ ናምጽ ከደምቢያ ክብር ከሎት ሰባይቲ ጎፈንድሚ ከንከፍተሉና ጎፈንድሚ ነዚ አብ ሰባይ ታሪክ ዝነገረና ጎፈንድሚ ከንከፍተሉና yes እዚ ጅግና ሰቢዚ ታሪኩ ይፈልጥ በታሪኩ ድማ ይሕበን በታሪኩም ዘይትሕበኑ ሐሰማታት ግን አብደጋ ዓለም ዘለኹም ሪኢናኩም ጥልም አቢልኩም አደምቢያ ጥልም አይኮናን ንሕና ናበዲ ኻታቱ ዳሙ ንደቅ ሰራይን ደቅ አኩሉ ግዘን አጋመ ክትብል ወርሒካስ አመታት ወሲድልካሲ ደምቢያ ምስተባሃልካ ወደምቢያይና ገሊያ ድማ ቦታትኩም እንዲ ነህቦታትኩም ስለዝኾነ ትኸይልዎ ይሁን ተዛረብ አምሃርኛ ወይኔ ጉዴ ይብሉኻ ከብሉ ኸሎ ክስምብዱ ኸሎ ወይኔ ጉዴ ዋይ ጉዴይ ዝባሃል በትግርኛ ትጾሩ ይትግርኛ ዋይ ጉዴይ ገለትብል ወይኔ ጉዴ ዋይ ጉዴይ ገለትብል ወይኔ ጉዴይ ገለትብል ዋይ ጉዴይ ገለትብል ወይኔ ጉዴ በመሃርኛ እንዳሳሳኻሲ አምሃራይ ምስተባሃልካሲ እንታ ዲኻ ከፊካ እንታ ለንቂጥታ ጉድ ወድለን ቃጢት ታይ ከፊካ ሐሰማ ህጂ ታሪካ ክንብርብሮይና ደህርጅ ክንብርብሮ ተፈልዲኻ ምብርባር ሞኒካ ማለት ጎንደር ያይላትኩም እኮ ሞኒካ ማለት እኮ ተረዲኩም አለው ሞኒካ ማለት ጥልፊ
ካብ ጎንደር ክመጻሲ እዚ ሁሉ ክዳን እኮ ይብላ ናይ ሓበሻ ክዳንሲ ሪና ላይ ንፈልጥ ናይ ሎሚ 4 ዓመት 6 ዓመት ሪና ላይ ንፈልጥ ሕጂ በሽሙድ ጎንደሬ ክትከውን ደር ጎንደሬ ኮይና በዲያሲ ዘለቀች ጎንደሬ ኮይና ታይ ኮይና ኢትዮጵያን ወንድሞቼ እንዴት ነው እንደምወዳችሁ ዘረኽ እንደም ከመገር ከደ ይትፈቱዮ ዘረኽ እንደም ንዘረኽ አዶ ከመገር ይትፈቱኩም ይባል ዘረኽ እንደም እንታይ ላቶምሹ እሞ ከፋለ ጠልኩም ጥልፍ ስደዱ ላይ ድርቅና ፈጣጣነታ በጣም ያሳዝናል እሞ ኣብ ኢትዮጵያ መሳኪን 10 قرش ከትርፉ ይሎም ጥልፍ ወድ ጥልፊ ይሸጦይ ጥልፍ ወድ ጥልፊ ካብዚኦም ሲ ገንዘብ ከይሃበሲ ኣብ ሚዲያ ከፋለ ጠልኩም ይሞ ሓደ ጥልፍ ብናተይሲ ግዙ ለይት እትናታ ክዳን ተሓደ ናይ 4 ኣዋልድ እኮይ ናይ 4 ኣዋልድ حسبو ናይ 4 ኣዋልድ ኃጢአት ያራዳል ጀኒ ካብ ጽጉም ያራዳልጅ ዋላ ሚዲያ halloon ነበር ካብ ጽጉም ገንዘበይ ከፊለ ስደደለ ይድብሎ ከም ሰበይ ይድኸውን ነበር ስደዱ ለይሞ ከፋለ ጠልኩም ይባሃል አና ሓደ ወዲ ደዊለ ሓቲተዩ እዚ ትገብሮ ደላሲ ከመይ ለዮስ ወበቃ ስደዱ ላይ ስለትብለና ታይሞህን ገብር ይለው ስደዱ ላይ ስለትብለናሲ በቃ ንሕና ዋላ ከሲርና ሚዲያ ቁርብ ተረኸብልና ይልናይና ከምዝ ንገብር ደለና ከመይጌርክ አነ ባዕሊ ከፈልኩላ አሉ ገርመኩ ዝከፈልኩላ አሉ ከይ ከፈለቶሳ በጣም ተወድ መስሐዘነኒ ዝሓብኩ ገንዘብ አሉ አብዙ መጽ ክዛረብ አይደለኹም ግን ተረዲኩም አሉ አብዙ መጽ ከምሳ ትገብሮ ደላ አዘፍዘፍክን ብል አይንደልን እሳ ዘገዛ ዝተኸደነቶ ክዳን ካብዙ ሁሉ አነ ገዛኹ ወይ ማለት ተሓደ ማለት ያራዳል ናአይለ ደይኮንኩን እትወዲ ከትርፊሉ ናነዚያ አርና 4 ሰብያ ተኸደን ባይዘው ናይ 4 ኣዋልድ ክዳን ትጠልብሳ ናይ 4 ሰብ ምክንያቱም ንሞኒካ ድኸውን ኮስቱም የለ መብዛሕቶም ደቂ ሓሰማ ኣብ ፋብሪካ ኢምፓንት ኮስቱም ወደ ስራ ኣብ ፋብሪካ ከይዶም ወደ ስራ እዚ ሁሉ እዚ ቡቲካት ንኦም ድኸውን ኮስቱም የለ ኢሳይያስ ማ ይስዕስዓሉ ዳህራ ኮስቱም ይሰን ፋብሪካ ከይዱ በአቀነ ይባስፈሉ ስፈዩ ለይብል በአቀኑ ተሰፊሉ ሾው ይገብር ማለት እዚ ወራዳ ቆሻሻ ሐሰማ ታሪክ አልቦ ደቆል ደገባ ሶሜን ኮማንዲስ ገለመለድ ብሎ ወደሎ ድንሽ በመብላ አብታ ከባቢዮም ልቦም ጠፊዎ ድንሽ ሃንጎል ካያጹ ልብ ካያጹ ድንሽ ትበልጥ راح እንደህር ኮይንካ ሃንጎል ካያጹ ልብ ካይሕበስ ከም ደቅ ጋሽ ዋርካ ተኾን መወዳታ ሞአልካ 34 ዓመት ሙሉ ምጥፋ ማህይም እንዳበለት ኤሪ ቲቪ ትባሃል ቦም ትመስላለ እዚ ሁሉ ታክስ ናይ ህዝብ ኤርትራ ንጋሽ ዋርካ ይድኸይድ ናብዚዮም ተማሂሮም ዘይድምዑ ማለት ሕጂ ህዝብ ጋሽ ዋርካ አውደለኹም ማለት ኣብ ትምርቲ ዜሮ ይኹም አዋላ ሓደ ነገር ዜሮ ይኹም ታይክን ገብረኩም አለና ሕጂ በዕራይ ከም በዕራይ ተጠቂምና 2 ሄክታር ገለ ተሐረስኩም አይፍለጥሪ ቦኽን ተቀመልኩም ኢና ምክንያቱም ታክስ ናይ ህዝብ ኤርትራ 34 ዓመት ክድመር ከሎ ና10 ዓመት ከም በዕራይ ቆሪና ክነሐረሰልኩም ኢና ማለት ተተምኒዩ ከሙ ኮይዱ ትገንዘብ ና10 ዓመት ከተገልግሉና ያው እዚ ሁሉ ዝናይ ጋሽ ዋርካ መሬት ክነሐረሰልኩም ኢና ፈቲኻ ጸሊኻ እዚ ካብ ሕጂ ሕዞ ከም ፕሮግራም ሕዞ እፍለ ሓተላ ማለት هرديكم አሎ ወአዘዘው እንደብሉ አደብ ገድፎ ደንቆሮ ልጆች ተዋሳኩም ንቀጽል كده አብዱ ሆነ
ቦታ كده بيت صحفت كده يود سرايا هاتري كم توطا غوبو سلاز سفركاس جيغنا تبال مسيلكا موها الامان دي بلو قالسي الامان زي بلو مباس كم توطا يدبلكا كم زنجرو اب غوبو تا سلاز سفركاس جيغنا دخون كاي مسلكا تفتنكم كرداكم زي كاله كبابي حسمايو كرداكم زي كاله كالس يردوهم كرداكم دي كاله سخم يهم سلازي اغباب تغبرو اغباب غبرو اغباب يغبرني اندحريلكم دما كتقلطو يهم ابوتاتكم دواتيو ابوتاتكم صماماتيو ابوتاتكم بمايكروفون هالو فيليبوس تباهيلو يمدصو بإيد إساياس صممويم بإيد إساياس زقر يومي نزيوم كتزارب قرب كمان سكفتها بالكمن نزيوم دمص هونوم نه بيتروس سلامون دمص هونوم على اسر بيت هالو حسما نحاو بمغبي يشطو فلط يعني قيح صبح عند حرامتي خالو حسب قيح صبح عند هريب كايو كابزل على قسرطنالو كابزل على نفسه مفتوالو كابزل على مغب مفتوالو ቆሻሻዩ ሞኒካ ክትበላ ሁሉ ሰብሪ ዋይ በዚህ ትበል በዚህ ትጠርጣለሁ አሜን ይብሉ ለቅ ተኸባቢ ደሞ ሁሉ አሜን አሞና ጠሪጣ አሜን እዚ ጥራጣ ህጥም ሞና ሞኒካ ጥራሲ ጥይምካስ አው ኮፊልካስ ክሰምዕ خلخاስ በጣም ይድግ አነ ለሰከንድ ከነገረኩም ይህዋት ኣብቲ ገዛአቲ ይኸውኒ ግን አነ ሰሚዒ አይፈልጥን እቲ ትዛረቡ ቃላት አነ ሰሚዒ አይፈልጥን ግልጽ ገይራ ከነገረካ ግን بفسي ሰብ ትምዕዶ አሜን ትብል هذا ما قلت اقراها فابيلاسي اتكوستموا حسابي كم دعاتو طفينا دلينا سينايو امنتايا كم دعاتو اتكوستموا دلينا سينايو موها وتادر كتبال تصعرو ነገር እቲ አማራናታ ትባል ክልት يوم حجك سعسو هلو ريخايمدو اقروم حاف دبلو دلو نمنتاي በቃ አትዮም ተጋደት እግሩም በጪጭኩም ሲ በቃ ከሙጌሩ ስለዝረውወም ንክልቴ እቲ አባገልግሎት ኢሎማha መዝሐሊቴ ክልቴኦም ሲ ክስዕሶ ኸሎሪ ኻይምዶ ተገምጪጮም ይምድስዕሶ ከምዚ እግሩም ሓፍ እንዳበሉ ከምዚ እንዳበሉ እጅዚ እዚ እንታይ ድበሃል ትዊስ አገባብራ ድበሃል ነይሩ አብገሊ ትዊስ ድኾን አገባብራ ነይሩ በመንም ተላሚዶም ነታ ጓል ሰሃል ትበሃል በአ ተላሚዶ ገርመኩም እዚ ሁሉ አተከሊዛን ክልቴዮም ደቅ ሓደ ዓዲዮም ክልቴዮም ድማ እኽሊ ናይቲ ከባቢ ዝበጥ ዘበሉ ሓፍ ዝብል እኽሊ በጥ ክብል ኣለዎ ዝበሃል ስርዒት ሒዞም ዝመጹ ክልቴዮም ሸራሙጤ ብሽርሙጥና ዝመሓደሩ ብሽርሙጥና ዝኸዱ بشرمطنا دما دقصلو دلو السومي كلتيوم زي ماراناتان زي مونيكا دبالم كلتيوم دما مسلم حواتنا بتزبلوا ومي من كلتيوم عايفن فنوني مسوم دما عايفن فنوني كم يغير كان مونيكا نزي ماراناتان تقبرا أنا كنقرأكوا أبكر ماملا كم يجير كاتجبر النزي زي أبجاكا هلم زبالة بوتها رغيب كاين بأنتي دنك أورو مهيم أتي أدم مهمو كاب أنا بان ريقا يوم دحركوين كا بعشنة وانش أزوصل يوم كلت يوم قصوا من الباب كغير جلو فيس كنقرأكم منه من هالوقت جنزب بزوكي حتى النمبر حوات إذا كله ناي حسما قص كنقيروا لنا ناي حسما قصي كنقيروا لنا حوات كلهم رأيهم إذا زتعتعتره إذا زتجمادده تقص عمريكم ممدو زتجمادده كتخولهم زي تخيل دربات نورامات
ቆሻሻታት እዚያ ለያ ትባል ሕጂ አሜሪካ ደላ በቃ አዲ ኢሎም ኻሲ አካሲ ኢሎም ዝብዝፉ ላይ ኢሎም ኻቲዮም ጠልያን ባቤነ ዶስ ታቤነ ኩረከራኩ እንዳበሉ በቃ ጠልያን 40 ዓመት ከገብር አቡ ድማ ኮኮይኔር ኢሎም ኻ ዝመፀይ ንፍንፈሉ ኢሎም ኻ ታሪክ ይብሉ ገለ ይብሉ ኢሎም ኻ እሱ ድማ ሕጂ ኣብዚ አሜሪካ ሆይኑ እንታይ ድገብር ደሎ መሲልኩ በቃ ወስፋታም ክዛረብ አይክእል ክዛረብ ከሎሲ በቃ ኩ ተምላስ ይምጻልክ ክዛረብ ከሎ ተምላስ ይምጻልካ በቃ ከምዛ አይነት ቆሻሻ ወራዳ ሰብ ርኢሰም ይፈልጥ ተደሊሁም ተራው ጉዳይ ኮነ የሸርሙጣ ልጆች አነ ክሳለኩም ከለኹ ድማ ምሕረት ይብለናል ምሕረት ካብ እግዚአብሔር ሓትቀበሉ ኩላካ ምሕረት ካብ እግዚአብሔር ካሚኪ ምሕረት ከይጽበ እዚ ቆሻሻነትኩም ተራይ ተመስኪሪ ጎዶሎ ሓንጎል ከማሁም አለ ጎዶሎ ሓንጎል ርኢ ሰሚዕ ይፈልጥ بحجد عمو دي تكسست قوان ستيتي نونو كتكسسي بالله انت بل كيد مو كيد ابت بيت فردي كمو بلو كيد نروي كيد كمو بلو ابت بولين دا بوليس كيد كا نمنتاي مونيكا تكسيسا بالحسمه اي تبني خاغن اسخا قدم دا بوليس قيح صبح اند حرصني حكا بعلا تفلط مونيكا نز قيح صبح كبلي مبلكاسا اندا بوليس كتاتو يكونكا بعلا تفلط مونيكا እዚ ቀይሕ ጸብሒ በልጸን ትብል ብለካሉ አነ ግልጽ ገይረ እኮ ይነግረካ አባ ሓደ ቦታ ከጥቁዑ ምስከዱ እቲ ዝገርመኩም ኣብ 75 ሲ ከጥቁዑ ናብ ሓንቲ ቦታ ኸይዶም ናብ ሓንቲ ቦታ ሕጂ እቲ ቦታ ትግረ ነይሮም ሕጂ እቲ ናይ ትግረ ቅጫይ ትብሎ ወይን ድማ ጣይታይ ትብሎሲ ዝጨኑ ጽቦ ጨና ዝጨኑ ይግን ከም ቅጫይ እንጀራ ይኻ ትብሎ ወላስ ቅጫ ክትብሎ አይትኸልኒኻ ሕጂ ነዚያ በዚያ ፍንጫስ ናይ ሓሰማ ጨንያቶ ሓሰማ ጨ ካብዙ ሁሉ ሰራዊትሲ እቲ ሓሰማ ጨንያቶ ታይዳ ምግብ ጨንዱ ዘሎ በእንዳደላ እንዳ ጨንዋ ነታ መግብ ከበለ ዝተሰወአ ነይሩ እዚ አይዛረቡላኒ نحنا بتاريخنا ننقر دلنا مجب كبل إلو مجب كإلا يقدف كهرمو خاندا تبعله كيدو نتا مجب خبل تسوى حسمان فلت نحنا زي هي مجبي كاب قدم ولا زي راس ولا كيل زبحال سبعي بتام بكبدوسي حموم ينيرو لما كوف اندحريلو حنت بقي ولا علو يلوما حنت بقي ملتي ست كبل علو يلوما هجي أبت جزيتي تحابي سلزنا برا أتيوم تجارب دما ببدك بدخوم جونو مسيوم نعمل برازر كبدها قرب قودي لا كن من لا عليك أجملن نريك لنا إلهم نبتقرأ يوم تيمو أريجو ميت يقولون أنا أبي أريجو خمود تاي أريجو خمود ماله هرديكم ماله تاريكم قوشاشة تاريكي دلوكم ውጭው ከይተረፈ አያይ ተጋጌ ስማም ወልደንፈስ ቅዱስ በታሪክ አነ ከም ዝርኢ አይፈልጥም ሶሪ አይተሐዙሪ አነ 30 ዓመት ተቃሊሰ ተረዲኩም አሉ ንሓደ መቃልስተ ክፈርሖ እሙኻ ሽጉጥ ከለኒ እሞ ካላሽን ከለኒ ክፈርሖ አያይ ተጋጌ ሰባጋጊዮ ምኒ ሰቴኔራ ክخصصو ከለው ድማ ኸሙ ይብሉዚ እዚያ ሞሊካ ሕጂ ምስተኸሰሰት እንታይላ መድኃኒት ናይ ድቃሶ ሒጣ ከሐሰበት ክልተ ከኒና ክድቅሰኩሚ ኢላቶም ኣብ ቅድመ አምላኽ ነቴም ፖሊስ ክድቅሰኩሚ ጸገም የለን ፍርናሽ አለና አኽ ድኸውን ጸገም የለን አውት ድቅስ ኢሎም 48 ሰዓት ብደይ ልባ ደቂሳው أموداتي مربي روما
حجي بتصرفك تصرفك كم سبعي مسيل كاسي عب اسر بيت مساعة خاص ناي مدقسي كنينات واحد وانا يدو صالكم اكو تميستر انا يد نغركم ويلي تاي صقمالو تغداي باي يمصللو وا ناي مدقسي توحد وا هجسي انا قريمنا ابقد ما املاح تماله حج بكونفيدنس وصيا انا كو ايتاثركون كتبل كلا كنغركا من علبات تطبقاسي من علبات بعلي يوناس حتتو منو حتتو مسك من علبات تحقي ايفقدن خوني خيل امبر تطبقاسي تزحتت مغرمونيرو وصياس كمزيلا تبحال تتبل تطبقاس مغرمونيرو با كندي تحسيا كابيا مصيا زيا غوالزيا تمليسا دما حبرتسب كتصرف دمات ما سميخوما سميخوما حسما خوينكاس حسما چناو خوينكاسي نتي صوري حبرتسب كتصرف كلخاس بتعم كو يدغر حسما چناوي وا ساعات دي تغبرو سخم اب حدا بوتا كوفيلكم ساعات هي تغبرونيكم عصمي چناوي حسما زياد ما بسمريات شيط تحسما تبال مغبي اب كال بوتا يترخوانيخا اب تاناتكم بوتا تشيط زبلع ما سخم يكم كلمه اندبلع الله دي قرفادات تي انا ابا تاريخ አለ حسما من ابا ልታረክ ይችላልው ተገብር ትخل ጠራጥ ወድ ጠራጥ حسما በካሊ شتات حسما አፍንጫና ሂዝናይና ንዛረበኩም حسما نحسما كنز غيرنا نزارو بكعت جماعتاموች كلها كافنጫሃዝ አፍንጫሃዝ ሁላካ አፍንጫ يس አፍንጫሃዝ يس تي حسماس مسانا تزارب አፍንጫና ሂዝናይና ንዛረበ ካለ ሕርጃ حسما ወራዳ ቆሻሻ ተጨኑልህ حسما ተዓጸብ ህጂ ነዚ ቪዲዮ ሪዩ ከሕጸብ ዘዓተው حسما ይራየንለው ነዚያ ሪዩ ሲ ከሕጸብ ዘዓተው حسما ይሪየለሁ با جماعتاموች زارا كلاصيكم يتلاص حفتبهم بصباص اጨነውቲ በካዓት በስባሳዎች كنصني انكيرينا ازاب دس بلنا انكصنينا لحجي زايد بال ነገር የለን ያው ዳራይ ድማ ካአቴ በቃ ሀሙንዳ ገበርናይና نحنا ተወደ نحنا እዚ ሚዲያ ዚያ ናትና ማይክ ሚዲዮ ተረዲካሉ ከምድሌቱ ይተቀመሉ ያራዳል ነፍሱ ወኪሉ ማለት ነፍሱ ተአማሚ ነው ነማንም አላይታ ነፍሴ ተአማሚ ነው ድሌት ይድገብር ሰቢ አየ ከብድቅ ሰራይ ሓደ ወጪ ልጻረፍ ሰበለም ለባማ ስለዝኾኑ يس አይወጹኒ አነለኹ እሶ ግን ሙሉ ህብረተሰብኩም ኪዱ ተጻረፉ ሚኪ ጻረፋለሁ ከድኩም መልሱሉ እንዳተባልኩ ተወዳዲኩም ተመጽሰው አነ ሓደ ወድ ሰራይስ ክጻረፍ አይደለኝ አለ ግልጽ ገራ ነገርኩ ክጻረፍ አይደለኝ ወድ ሰራይ ከነግረካ ታይገብር አየ ታይድባል ንሽህ ሐመማስ በሐንት ፍሊት ገርካ ተነፍሐሎም ዶ ዳህራይ ድማ በሕግ መሰረት ድማ ተኸዱ እዚ ያራዳ ልጅ እንደዚህ ነው የሚያደርገው አየ ማይክ በትደሎ ነገር ጣይብል እሶም ድማ በትሕግ ቦታ ከይዶም ድማ يسطሙ ይላል ያራዳ ልጅ
حسما دما بخمس نفرم تدلشو من غير زمرم حسما يا غيرا حسما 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 هذا فر حسما اسكي يوصلوا زي باركري أيه تزي ما بوتاكو سيمي نمزيا ندازي يخم صوم ندازي تبهالو الصوم ندازي بلو ده حجي ود حسما اخترخو ولا ابي فيرما بز تفرم مش بيرو زلامات قالت بلو بك ده حجي فاشن كنوصالو مينا همز غيركم ابز نفرم شعبينا ابزي خنقسينا دحرج ابزي عيدنا خنقسينا همز خنبلو مينا شوم اندازيوم كمي تبلو كوينا قالك انا اندحر حيزكا ايفنو وكاني انا قلت صغير راح نقرأكم ايفنو وكمني هكا بتازلات تغيد لكم مش تغيد تغصل يا رادال بتنكسس بزد ما ندمع تايطاطلنا دي مهرات اكلات بتي شنكر كنز مونيكا طرطط اندا طرط تخيدلا اندا فسو تخيدلا كما يا رادال يس اندا طرط تخيدلا تمارريكم مادو عباي مخانا مونيكا فريتشو قال سوسا مخانا فريت اتدمصاسي قرارص نيريكم مادو اجي عبيتي خزاربو خلو كم زناتا يكونوا بتزاربو تي غورورomسي قرص እንዳበለ ይድዛረብ ሞኒካ عباي سبيت مخانا فريت አቀድ ማምላ አይደኩ አናይ رسي كدنني زقل ساب يلا حجي حاوينا كما تكم يا حاوينا كما تكم يا لاي بفري خبز زهر النمار وي بكاني ناي هاي تزرنني يخون طيب عتيد انا تعال كواكواي قزديو امحرኛ ዲው ኦሮምኛ ዲው ደምቢያው ዘረባ تمالكن سمع أمسينا دمبياوي أررررر كريكم إلى دمبيا دم حسب